ሰላም፣ ከመይ ኣለኽን ኣዴታት ኣሕዋትና ብምልእኽን ኣብ መላእ ዓለም ዘለኽን? ኣብ ዝቐጸለ ዝገበርክዎ ንእሽተይ ትምህርቲ ካብ ዝተፈላለየ ቦታታት ካብ ዝተፈላለየ ሃገራት ትድውላለይ ኣለኽን። ገለስ ረኺብክን ኢለ ይሓስብ ማለት እዩ። ብብዝሒ እኳ እንተዘይኮነስ ብመጠኑ ማለት እዩ። ሕጂ ኸዓ ናቱ መቐጸልታ ብዛዕባ ኣደቓቕሳ ነብሰ ጾራት ክዛረብ ዝደሊ። ሕጽር ኣቢለ ብዛዕባ ነብሰ ጾራት ኣደቓቕሳ ከመይ ገይረን ክድቅሳ ከም ዘለወን። እዚአን ከዓ ኣብ ሰለስተ ኢና ንመቕሎ ነብሰ ጾራት። ቀዳማይ ደረጃ ጥንሲ፣ ካልኣይ ደረጃ ጥንሲ፣ ሳልሳይ ደረጃ ጥንሲ ኢልና ንገልጾ ማለት እዩ። ኣብቲ ቀዳማይ ደረጃ ጥንሲ ኣደቓቕሳ ከም ድሌታ ገይራ ክትድቅስ ትኽእል እያ። ምኽንያቱ ገና ህፃን እቲ ዝህነፀሉ ዘሎ ግዜ ስለ ዝኾነ ዋላ ሓንቲ ፀገም ኣየምፅእን። ብፀጋማ ክትደቅስ ትኽእል፣ ብየማን ክትደቅስ ትኽእል፣ ብሕቖኣ ክትደቅስ ትኽእል፣ ዋላ ሓንቲ ፀገም የብሉን። ካብ 3 ወርሒ ንላዕሊ ዘሎ ግን ኣደቓቕሳ ክትልውጥ ክትክእል ኣለዋ ማለት እዩ። ንምንታይ እዩ? ኦረዲ ሰሪዑ ኣሎ፣ ስሩዕ ስለ ዘለዎ፣ ልቢ ትርግታ ኩሉ ነገር ስለ ዝሰርዕ ኣደቓቕስኣ ከምቲ ናይ መጀመርያ ዘይኮነ ከም ካልእ ኣደቓቕሳ እያ ክትድቅስ ዘለዋ። ብፀጋም ክትድቅስ ትኽእል፣ ብየማናዊ ጎድኒ ክትድቅስ ትኽእል ማለት እዩ። ብጥንቅልዒት ክትድቅስ ኣይትኽእልን እያ። ንምንታይ እዩ? ብሕቖኣ እንድሕር ደኣ ትድቅስ ኮይና እቲ ደም ዙረት ከም ድሌቱ ክዘውር ኣይክእልን እዩ። ነቲ ነርቭታት ወይ ነቲ ቬይናት ስለ ዝጽቀጥ ማለት እዩ። ብፍላይ እንዳ ዓበየ እንድሕር ከይዱ ከዓ ዝገደደ ማለት እዩ። ኣዝያ ኣብ ምትንፋስ ትስእነሉን ደም ዙረት ደው ዝብለሉ ግዜ ክበጽሕ ይኸውን ማለት እዩ። ነቲ ቆልዓ እውን እኹል ኦክስጅን ኣይክረክብን፣ ናብታ ኣደ እውን እኹል ደም ናብ ልቢ ክኸይድ ኣይክእልን ማለት እዩ። እዚ ሕጂ ኣብቲ ካልኣይ ጥንሲ ደረጃ ኢልና፣ ደረጃ ጥንሲ ኢልና ንኸፍሎ ማለት እዩ። ካብኡ ጀሚራ ብጎኒ ተሲኣ ኮፍ ኢላ ክትድቅስ ከም ዘለዋ፣ እንተረብሪባ በታ ሓንቲ ጎና ኮፍ ኢላ፣ ኖን ግምጥል ኣብኡ ከላ ክትግምጠል ሓፍ ኢላ ኮፍ ኢላ ንሓደ ደቂቕ ዝኣክል ኮፍ ትብል፣ መሊሳ በታ ዝደለየታ ክትድቅስ ክትክእል ከም ዘለዋ። ኣብ ሳልሳይ ደረጃ ጥንሲ ከዓ ልክዕ ከምኡ ማለት እዩ። ካብኡ ዝተፈለየ ዘይኮነ፣ እንዳ ዓበየ ስለ ዝኸይድ ዘሎ፣ እንዳ ዓበየ ከዓ እቲ ናይ ኣደቓቕሳ ከዓ ብዝበለፀ እንዳመሓየሸቶ ክትከይድ ከም ዘለዋ። ተወሳኺ ካልእ ኣብ ምንቅስቓሳ፣ ኣብ ምድቃሳ፣ ኣብ ገዛ ትገብሮ ምንቅስቓስ እውን ደኒና ክትሓፅብ ከም ዘይብላ፣ ደኒና ዝኾነ ክትገብር ከም ዘይብላ። ንምንታይ እዚ ዕትብቲ ዝበሃል ኣሎ። እቲ ዕትብቲ ከዓ ኣብ ክሳድ ናይቲ ቆልዓ ክመፅእ ስለ ዝኽእል ኣደቓቕስኣ ክትግምጠል የብላን፣ ደኒና እውን ክትሓፅብ ወይ ከዓ ክትውልውል ከም ዘይብላ ክሕብረን ደሊ ማለት እዩ። ከም ዝገለፅኮ ቅድም ኣቢለ ኣብቲ ካልኣይ ደረጃ ኢልና ንገልፆ ጥንሲ ስጋብ ሳልሳይ ዘሎ እንድሕር ደኣ ብሕቖኣ ትድቅስ ኮይና፣ ንእሽተይ ከብርሃላ ስለ ዝደለኹ እየ። ብሕቖኣ እንድሕር ትድቅስ ኮይና ትንፋስ ይሓፅራ። ካልእ እውን እቲ ደም ብልክዕ ናብቲ ቆልዓ ክኸይድ ኣይክእልን እዩ። ናብታ ኣደ ናይ ህርመት ልቢ እውን ክኸይድ ኣይክእልን እዩ። ናብቲ መዳሕንቲ ክኸይድ ኣይክእልን እዩ፣ ናብቲ ዝምገበሉ ቆልዓ፣ ናብታ ኣደ እውን ክኸይድ ኣይክእልን እዩ። ኣብዚ ግዜ እዚ እንታይ ምልክታት ዝህባ? ይፅልምታ ንዓ። ልባ እውን ተኣሽሙ ትኸውን፣ እቲ ቆልዓ እውን እኹል ደም ስለ ዘይከዶ ክፀልምታ ክእል ማለት እዩ። ሕጂ ኩሉ ግዜ ብጥንቅልዒት ክትድቅስ ከም ዘይብላ ክሕብረን ደሊ። ስለዚ ኩሉ ግዜ ኣደቓቕስኣ ከመይ ክትድቅስ ኣለዋ ኢልና ኣለና? ብፀጋማይ። እቲ ዝበለፀ እውን ኩሉ ግዜ ብፀጋም ጎኒ ክትድቅስ ኣለዋ ኢልና ኢና ንመክር። ምኽንያቱ እቲ ኦክስጅን ዝበሃል እኹል ክረክብ ተኾይኑ እቲ ቆልዓ ብፀጋም ጎኒ ክትድቅስ ኣለዋ። ንምንታይ ኢና ብፀጋም ንመርፃ? እቶም ኦርጋንስ ዝበሃሉ እቶም ዝበዝሑ ፀላም ከብዲ በዚ ዘሎ እቲ ዝዓበየ ኦርጋን ማለት እዩ። ስለዚ ነቲ እንድሕር በዚ ትድቅስ ኮይና እውን እቲ ክትፀቕጦ እያ ነቲ ፀሊም ከብዲ ማለት እዩ። ሕጂ እኹል ትንፋስ ክትረክብ ኣይትኽእልን እያ። ስለዚ እታ ብጎኒ ብፀጋም ንድቅሰሉ ምኽንያት እውን እሱ እዩ። ካልኣይ ናብቲ መዳሕንቲ ዝኸይድ ደም እውን ከምቲ ዝገለፅናዮ እኹል ደም ክኸይድ ስለ ዘይክእል ናብቲ ቆልዓ፣ ከምኡ እውን ናብታ ኣደ ማለት እዩ። ኣብ ሳልሳይ ደረጃ ኢልና ንሰርዖ ከዓኒ፣ ኣብ ካልኣይን ኣብ ሳልሳይን ዝተመሳሰለ ምኽሪ ኢና ንህብ ማለት እዩ። ኩላ ብፀጋማይ ጎና ክትድቅስ ከም ዘለዋ፣ ሓፍ ኢላ ክትድቅስ ከም ዘለዋ፣ እዚ ካልኣይን ሳልሳይን ዝተተሓሓዘ ሓበሬታ ወይ ከዓ ትምህርቲ እየ ክነግረን ዝደሊ። ካልእ ተወሳኺ ምኽሪ ክህበን ዝደሊ፣ ናይ ድቃስ ግዜአን እኹል ድቃስ ክረኽባ ከም ዘለወን፣ እቲ ዝድቅሳሉ ገዛ እውን ሳይለንት ዝኾነ፣ ጽልምት ዝበለ፣ ዛሕሊ ዘለዎ ክኸውን ኣለዎ ኢለ እየ ዝመኽረን። ሰዓታት ድቃሰን እኹል ድቃስ ክድቅሳ ኣለወን። ኣብ ለይቲ ከምዚ ሕጂ ግዜ ምጽኦ ብቴሌፎን ምሉእ ለይቲ ከድቅሳ እንድሕር ዝሓድራ ኮይነን እኹል ድቅስ ዕረፍቲ ክረኽባ ኣይክእላን እየን። ንዐን ጥራይ ዘይኮነ ነቲ ዕሸል እውን እኹል ዕረፍቲ ክረክብ ኣይክእልን። ኣደ ዕሪፋ ማለት እቲ ህፃን እውን ዕሪፉ ኣሎ ማለት እዩ። ዕረፍቲ ረኺቡ ኣሎ፣ እኹል ድቃስ ረኺቡ ኣሎ ማለት እዩ። ለይቲ 8 ሰዓት እኹል ሰዓት ክትድቅስ ክትክእል ኣለዋ። ኣብ ቀትሪ እውን 2 ሰዓት ክትድቅስ ክትክእል ኣለዋ። ካልእ ኣመጋግበአን፣ ኣመጋግባና ኩሉ ግዜ ንሕና ስሩዕ ኣይኮነን። ኣመጋግባ ነብሰ ጾር ብፍላይ ፍልይ ዝበለ ክኸውን ኣለዎ። ምኽንያቱ ቆልዓ ምስ ተወለደ ኣይኮንናን ክንምግቦ ዝግብኣና። ገና ክጅምር ከሎ ኢና ክንምገብ ዘለና፣ እኹል ምግቢ ክትወስድ ዘለዋ። መብዛሕትኡ ግን ብብሂል ውልድ ምስ በለ ጽቡቕ መግቢ፣ ጸባ ክረክብ ኣለዎ ገለ እዩ ዝበሃል፣ ኣይኮነን ግን። ዕሸል ኣብ ማህፀን ኣዲኡ ከሎ ብግቡእ እንድሕር ኣደ ምግቢ ትወስድ ኮይና እቲ ቆልዓ እውን መግቢ እኹል ክረክብ እዩ ማለት እዩ። ጥዑይ ቆልዓ ኸዓ ክውለድ ይኽእል ማለት እዩ። ካልእ እውን ኣብ ምንቅስቓስ ናይታ ኣደ፣ ኣብ ምንቅስቓስ እታ ኣደ ብግቡእ ካብ ቀዳማይ ደረጃ ጥንሲ ዘሎ ብቦዳ ክትከይድ ከም ዘላ ኢና ክንመኽራ። ምንቅስቓስ ክትገብር ኣለዋ፣ ግን ብቦዳ ሓደጋ ዘጋጥሞ መንገድታት ክትከይድ ከም ዘይብላ ንምኽራ። ካልእ ምንቅስቓስ ክትገብር ኣለዋ ንብል፣ ምንቅስቓስ ከዓ ኣብ ዝሕል ዝበለ ግዜ፣ ፍልይ ዝበለ ሰዓታት፣ ኣብ ናይ ምሸት ድዩ ኣብ ናይ ንግሆ ድዩ ዛሕሊ ዘለዎ ግዜ ክትንቀሳቐስ ከለዋ ክትንምኽራ። ካልእ ከይጠቐስክዎ ክሓልፍ ወይ ከዓ ከይሓበርክዎን ክሓልፍ ዘይደልያ ነገር ከዓ ሓንቲ ዓባይ ነገር ኣላ። እሳ ከዓ ኣብ ግዜ ሕርሲ ሰዓተን ምስ ኣኸለ ማለት እዩ፣ 9 ወርሒ ምስ ኣኸላ ቀልጢፈን ንሕክምና ክመጻ ከም ዘለወን። ቆጸራ ኣለና እሞ ወርሒ ክንጸንሕ፣ ወርሒ ተቖጺርዋ እቲ ሓኪም ንቑሓ ወርሒ ክትጸንሕ የብላን። ኣብ መንጎ ዝኾነ ነገር ናይ ሕርሲ ምልክታት እንተርእያ ወይ ፈሳሲ ነገር እንድሕር ሪኣ ናብ ሕክምና ክትመጽእ እያ ዘለዋ። ብብሂል መንገዲ ይጸርግ እዩ፣ መንገዲ ናይ ምጽራግ እዩ ገለ ኢለን ኣዴታትና ዝብልኦ ብሂል ኣሎ። ግን እሱ ኣይኮነን እቲ ሓቂ። እቲ ሓቂ መጽየን ናይ ቆልዓ እቲ ዝሕምሰሉ ቆልዓ ድዩ ዝፈስስ ዘሎ ወይስ ካልእ ናይ ሽንቲ እዩ ዝፈስስ ዘሎ? እዚ መዓስ እያ ተረጋግጾ እንድሕር ኢልና ኣብ ሕክምና ተመጽያ። መብዛሕትኤን ኣዴታት ወይ ኣሕዋትና እቲ ማይ ምስ ተወድአ ዝመጻ ኣለዋ። እቲ ማይ እንድሕር ተወዲኡ ኸዓ ልክዕ ዓሳ ካብ ማይ ምስ ወጸ ክነብር ዘይክእል፣ እቲ ቆልዓ እውን እቲ ማይ ኣብ ከብዲ ወይ ከዓ እቲ መሐንበሲ ናይቲ ቆልዓ ተፈሲሱ ክነብር ወይ ከዓ ግዜ ክረክብ ኣይክእልን እዩ፣ ትንፋስ ክረክብ ኣይክእልን። እዚኣ ሓደራ ክብለን ደጊመ ደጋጊመ ኣቐዲመን ዝኾነ ምልክት ናይ ደም ምልክት ድዩ ናይ ማይ ምፍሳስ ምልክት ድዩ እንድሕር ሪኤን ቀልጢፈን ክመጻ ክኽእላ ከም ዘለወን ክላበወን እደሊ። ኣብ ዝቐደመ ዝገበርናዮ ወይ ከዓ ዘመሓላለፍክዋ ትምህርቲ ብዙሓት ተጠቒመን ኢለ እየ ዝሓስብ። ዋላ ሓጻር ትኹን፣ ካብታ ሓጻር ብዙሓት ከዓኒ ዝሓተታኒ፣ ካብ ሊብያ፣ ካብ ግብጺ፣ ካብ ካናዳ፣ ካብ ኢትዮጵያ፣ ካብ ኖርወይ ብዙሓት ዝሓተታኒ ዝመለስኩለን እውን ኣለዋ። ሓንቲ ካብኣ ፍልይ ዝበለት ኣብ ሊብያ ብዙሕ ሕክምና ኣይንረክብ ኢና ኢላ ኣዝያ ተጨኒቓ ነይራ። ዋላ ብዛዕባ ናይ ጡባ፣ ዋላ እቲ ከመይ ገይራ ብዛዕባ ኣመጋግባኣ ትፈልጦ ዋላ ሓደ ኣይነበረን። ብዛዕባ ከምኡ እውን ብዙሕ ተመላሊስና ማለት እዩ። ዝኣክል ረኺባ ኢለ ይሓስብ። ሓንቲ ብፍልይ ዝበለት ግን ኣብ ካናዳ ብዛዕባ ናይ ሽኮር ሲ ኣብ ግዜ ጥንስስ ሕጂ መጺእኒ እሞኒ ናብ ህፃን ክሓልፍ ይኽእል ድዩ ዝብል ሕቶ ነይሩ። ገና እውን ኣብ ዝርርብ ኢና ዘለና፣ እቲ ሪዛልት ክሰደለይ ይጽበይ ኣለኹ። ብዝኾነ ግን ሃንደበት ሽኮር ክመጽእ ይኽእል እዩ፣ ኣብ ግዜ ጥንሲ የጋጥም እዩ። ምክንያቱ ንኸምኡ ኢና ኸዓ ኣቐዲምና መርመራታት ክገብራ ከም ዘለወን፣ ኣብ መጀመርያ ግዜ ጀሚረን መጽየን መርመራታት ክገብራ ከም ዘለወን ብምሉእ ኢና ንገብረለን። ናይ ሽኮር፣ ናይ HIV፣ ናይ ሄፓታይትስ B፣ ካልእ ዋሕዲ ደም ከይተረፈ፣ ካልእ ረኽስታት ከይህልወን እውን ዝግበር መርመራታት ንኸምኡ እዩ። ሕጂ እዚ ሽኮር ምስቲ ሓኪም እንዳተዘራረበት ገና ትዘራረብ ኣላ፣ ምሳና እውን ትዘራረብ ኣላ። ክልተ ግዜ እያ መርመራ ገይራ ዘላ። እዚ ክልተ ግዜ ከዓ እቲ ውፅኢት ክንሪኦ እሞ ሽኮር በሊዓ ወይ ሽኮር ሰትያ፣ ሽኮራዊ ነገር በሊዓ ገይራቶ ክትከውን ትኽእል እያ እዚ መርመራታት እዚ። ግን ኣብ ቀጻሊ ዝገብሮ መርመራ ርኢና፣ ውፅኢት ርኢና እቲ ዘሎ ክንዘራረብ ኢና ማለት እዩ። ግን ኩሉ ግዜ ሽኮር ወሲድካ ወይ ከዓ ሽኮራዊ ነገር ምስ ሰቲኻ መርመራ ተጌርካ ኣብ ደምካ ወይ ኣብቲ ሽንትኻ ሽኮር ይጸንሕ እዩ። በዚኣ ነገር እዚኣ ሪኣ ግን ሽኮር ኣለኒ ክትብል ኣይትኽእልን እያ። ክትደግሞ ኣለዋ፣ ክትደጋግሞ ከዓ ኣለዋ ማለት እዩ። ምስቲ ሓኪም ከዓ ትዘራረብ ኣላ። ገና መልሲ እውን ክንህባ ንጽበ ኣለና ማለት እዩ። ሪዛልት ርኢና። የቐንየለይ።